Hello everyone, this is Habtab Language Academy. እዚ ሃብታብ ላንጉጅ ኣካዳሚ። ሎሚ shopping and home chores. ሾፒንግ ዕድጊ ወይ ኣስቤዛ ምግባር ማለት እዩ። ሆም ቾርስ ንብሎ ከዓ እቲ ናይ ገዛ ኣድካሚ ዝበሃል ናይ ገዛ ስራሓት እዩ። መዓልታዊ ክግበር ዘለዎ ምስ ምፅራይን ምስ መግቢ ምድላውን ዝተሓዝ ስራሓት። ነዚ ዝምልከት ቪድዮ ሒዘ ቀሪበ ኣለኹ። መጀመርያ ግን ሳብስክራይብ ግበሩ፣ እንተፈቲኹሞ ላይክ፣ ጠቓሚ እዩ ኢልኩም ተኣሚንኩም ወይ ሓጊዙኒ እንተኢልኩም ካልእ ሰብ እውን ምእንቲ ክሕገዝ፣ ካልእ ሰብ እውን ምእንቲ ክጥቀም ሼር ምግባር ኣብ ኩሉ ክበፅሕ ግበሩ። ካልእ ሓፂር ሓበሬታ ኣለኒ። እቲ ሓደ መምህር ንሓደ ተምሃራይ ወይ ንክልተ ተምሃሮ ዝወሃብ ናይ ሃብታብ ኣካዳሚ ናይ ዙም ትምህርቲ፣ ፌስ ቱ ፌስ ዝወሃብ ትምህርቲ ቀፃሊ ኣሎ። ብዛዕባ እዚ ሓበሬታ ትደልዩ ኣብ ዲስክሪፕሽን ኣብ ታሕቲ ሓበሬታ ገዲፈልኩም ኣለኹ። እዚ ትምህርቲ እዚ ሓደ መምህር ንሓደ ወይ ንክልተ ተምሃሮ ዝወሃብ ኮይኑ፣ ብተወሳኺ ካብ ሰኑይ ስጋዕ ሰንበት ቀፃሊ ክመሃሩ ዝኽእሉ ናይ ዋትሳፕ ግሩፕ ኣሎ። ስለዚ ኣብቲ ዋትሳፕ ግሩፕ ዝተፈላለየ መደባት እናቐረበ፣ ነፍሲ ወከፍ ተምሃራይ በብዝኽእሎ ግዜ በብዝረኸቦ ዝመሃረሉ ካልእ መደባት ወይ ፕራክቲስ ዝገብረሉ ካልእ መደባት ኣሎ። ስለዚ ሓበሬታ ከም ዝበልክዎ ኣብ ዲስክሪፕሽን ኣለኩም። ሕጂ ናብ ትምህርትና። Shopping and home chores. ሾፒንግ ዕድጊ፣ ሆም ቾርስ ዕዮ ገዛ። Do you like going shopping? Do you like going shopping? ዕዳጋ ምኻድ ወይ ኣስቤዛ ምግባር ትፈቱ ዶ? Do you like shopping? Do you like shopping? What do you buy? What do you buy? What do you buy? ቃል ብቃሉ ኣርባዕተ ፊደላት ኮይነን ግን በቲ ናቹራል ኣበሃህላ ክንብሎ ከለና፣ what and do kind of combine ይኾና፣ ኮንትራክት ይኾና። What do you buy? What do you buy? What do you buy? እንታይ ትገዝእ? Okay, next. What do you like buying? What do you like? ኩሉ ግዜ ላይክ ምስ በልና ብድሕሪ ላይክ ትመፅእ ቃል ብኣይኤንጂ ዝተሰነየት እያ። What do you like buying? What do you like, you know, what do you like buying? What do you like doing? Okay. In this case, what do you like buying? እንታይ ምግዛእ ትፈቱ? Who does the shopping in your family? Who does the shopping in your family? ኣብ ስድራኹም ወይ ኣብ ገዛኹም እቲ ዕድጊ ዝገብር መን እዩ ወይ ኣስቤዛ ዝገብር መን እዩ? Do you like buying food stuff? Do you like buying food stuff? Food stuff መግብን ናይ ምግቢ ዓይነት ማለት እዩ። Do you like buying food stuff? መግቢ ምግዛእ ወይ ኣስቤዛ ምግባር ትፈቱ ዶ? What's your favorite food? What is your favorite food? What's, what is combined. What's your favorite food? ብፍሉይ ትመርፆ መግቢ እንታይ እዩ? Do you cook special food on weekends? Do you cook special food on weekends? ኣብ ቀዳመ ሰንበት ፍሉይ መግቢ ተዳልዉ ዶ? Do you cook ኣብታ ናይ ኢንግሊሽ ቨርዥን ኣብ መጀመርያ መፂኣ ኣላ። ኣብ መጀመርያ እታ ሙሉእ ሓሳባት ናይ ሰንተንስ። ኣብ ኢንግሊሽ ግን ቀዳመ ሰንበት ፍሉይ መግቢ ተዳልዉ ዶ? እታ ኣብ ኢንግሊሽ ኣብ መጀመርያ ትመፅእ፣ ኣብ ትግርኛ መወዳእታ ኣላ። በንፃሩ እታ ቀዳመ ሰንበት ትብል ተሪእናያ፣ like you see it on the screen፣ ቀዳመ ሰንበት ብቀይሕ ኣመልኪተ ኣለኹ። ኣብቲ ናይ ትግርኛ ሰንተንስ ኣብ መጀመርያ ኣላ። ኣብቲ ሙሉእ ሓሳብ ኣብ መጀመርያ። ኣብቲ ኢንግሊሽ ግን ዊክኤንድ ኣብ መወዳእታ ኣላ። እዚ ሕጂ እንታይ ዘርእየና? ክልተ ቋንቋታት ብመሰረቱ ዝተፈላለየ ወርድ ስትራክቸር ኣሎ፣ ወርድ ኦርደር ኣሎ። ኣብ ኣሰራርዓ ቃላቱ ኣዝዩ ስለ ዝተፈላለ፣ ብትግርኛ እንዳሓሰብካ ኢንግሊሽ ምዝራብ ኣፀጋሚ ዝገብሮ፣ ወይ ኢንግሊሽ እንዳተዛረብካ ሓንቲ ሓሳብ ትግርኛ ዘጥዕሞ ወይ ዘይንፁር ዝገብሮ እቲ ናይ ወርድ ኦርደር ዘሎ ፍልልያት ዝፈጥሮ ክኸውን ይኽእል እዩ። ካልእ እውን ናይ ኢንቶኔሽን ሕቶ ኣሎ። ኢንቶኔሽን ምስ ፕሮናንሲሽን ኣተኣሲርና ክንሪኦ ንኽእል። ፕሮናንሲሽን ናይ ሓንቲ ቃል ኣዳምፃ ኮይኑ፣ ኢንቶኔሽን ግን ናይቲ ሰንተንስ ሙሉእ ንብሎ ኣበሃህላ እዩ። ስለዚ ነዚ እዩ ክልተ ቋንቋታት ብመሰረቱ ጥራሕ ቃላት ዘይኮነ፣ ጥራሕ ዝበሃል ዘይኮነ፣ እቲ ኣበሃህላ፣ እቲ ካልቸር፣ እቲ ምስላታት ጠቕሊሉ ስለ ዝተፈላለየ፣ ሰዓት ሰዓት ተማሂርካ ከምቲ ዝድለ ውፅኢት ዘይምፅእ እዚ እዩ። ሰዓት ሰዓት ኣብ ክፍሊ ትምሃሮ፣ ኣብ ሃብታብ ላንጉጅ ኣካዳሚ ንኣብነት፣ እቲ ሰዓት ሰዓት ምስ መምህር ብቐጥታ ትምሃሮ ከም መበገስን ከም መእተዊ ወይ ከዓ መገድኻ ትርእየሉ መገዲ ኮይኑ፣ ኣብቲ መገዲ ምጉዓዝ ግን ካልእ ዓቢ ጉዳይ ኣሎ፣ ዓቢ ስራሕ። እዚ ንምሕጋዝ ሕጂ ኣብ ሃብታብ ላንጉጅ ኣካዳሚ ኣብ ክንዲ ሰዓት ሰዓት መምህር ጥራሕ፣ ድሕሪ እቲ መምህር ክመሃሩ ዝኽእሉ ባይታ ኣብ ዋትሳፕ ተፈጢሩ ኣሎ። ኣብ ዋትሳፕ ካብ ሰኑይ ስጋዕ ሰንበት ብተኸታታሊ ዝቐርብ ዝተፈላለየ መደባት ኣሎ። ነቲ ኣብ ክፍሊ ዝተምሃርካዮ ፕራክቲካሊ ክትለማመዶን ብግብሪ ኣብቲ ናይ ብሓቂ ኩነታት ኣቲኻ፣ ኣብቲ ናይ ኢንግሊሽ ስፒኪንግ ኣትሞስፌር ኣቲኻ ክትምሃሮ ትኽእል ባይታ ንምፍጣር ዝተገብረ እዩ። ኣብ ዝተፈላለዩ ኩርናዓት ናይ ዓለም ዘለዉ ተምሃሮ ናይ ሃብታም ላንጉጅ ኣካዳሚ፣ ኣሜሪካ፣ ካናዳ፣ ዩሮፕ፣ እስራኤል ብፍላይ፣ ከምኡውን ኣብ ገለገለ ናይ ኣፍሪቃ ቦታታት፣ ኩሎም ኣብ ሓንቲ ግሩፕ ኣትዮም፣ ኣብታ ግሩፕ እቲኣ ሙሉእ ሙሉእ ኣብ ዝኣተወ ሰዓት ምስ ትምህርትን ምስ ቋንቋ ኣምሓራ ጥራሕ ዝተኣሳሰር ነገራት፣ ፊልምስ፣ ሓፀርቲ ፊልምታት፣ ሶንግስ፣ ደርፍታት፣ ደርፊ ኮይኑ ብንፅር ዝበለ እንግሊሽ ዝቐረበ ኮይኑ፣ ብፍላይ ከዓ ደርፊ ኮይኑ ግን እቲ ግጥሚ እንኮላይ ተፃሕፈ እንዳሰማዕካ እንዳንበብካ ክትምሃሮ ትኽእል። ነቲ ተምሃርካዮ ዝያዳ ፕራክቲስ ክገብረሉ ትኽእል። ወይ ኣብ ናይ ብሓቂ ኣትሞስፌር ክትሰምዖን ክትሪኦን ትኽእለሉ መገዲ፣ ቲቪ ፕሮግራምስ፣ ዝተፈላለዩ ዓይነት ቲቪ ፕሮግራምስ፣ መደባት ኣሎ፣ ኢንተርቪውስ ክኸውን ይኽእል፣ ዝኾነ ነቲ ቋንቋ ኣብ ምምዕባል ይሕግዝ እዩ ዝተባህለ ዝኾነ ዓይነት ናይ ቴሌቪዥን ፕሮግራም፣ በብዝረኸብናዮ ኩላትና ኣብኡ እንዳኣተና ካብ ንሕና ንምሃረሉ ሓደ ሰፊሕ ባይታ ተፈጢሩ ኣሎ። ዜና፣ እቲ ዜና ክንብል ከለና ጥራሕ ዜናታት ዘይኮነ፣ ዜና ክትሰምዕ ከለኻ ዘድልዮካ ቋንቋታት እንታይ እዮም እንዳበለ ዝምህር ዝተፈላለዩ ቪድዮታት፣ ካብ ኩሉ ኩርናዓት እናተመርፀ ኣብቲ ዋትሳፕ እንዳኣተወ፣ ኣብ ክንዲ ሰዓት ሰዓት ክትመሃር ጥራሕ፣ እቲ ሰዓት ሰዓት ክትመሃር ተምሃርካያ ብተኸታታሊ፣ መዓልታዊ ክንዲ ዝደለኻዮ ሰዓታት ፕራክቲስ ትገብረሉ ቪድዮታትን ኤክሰርሳይስን ይቐርብ ኣሎ። ካልእ እውን ሶፕ ኦፔራስ፣ ብፍላይ ተኸታታሊ ፊልም፣ ሓንቲ ናይ ቋንቋ እንግሊዝ ተኸታታሊ ፊልም ተሒዝካ ምስቲ ምክትታል እንዳፅናዕካዮም፣ እቶም ገፀ ባህርያት እንዳፅናዕካዮም ትኸይድ፣ እቲ ዛንታ እንዳፈለጥካዮ ትኸይድ፣ ሽዑ ዝያዳ ክርዳእካ ስለ ዝጅምር ነቲ ቋንቋ ዝያዳ ትግደሰሉ። ተኸታታሊ ፊልም ከዓ ብፍላይ ኣብ ገለ ደረጃ ክበፅሕ ከሎ ናበይ ገፃ ኮን ትኸይድ፣ እንታይ ኮን ትኸውን እናበልካ ብባህጊ ትፅበዮ ስለ ዝኾነ ግድነት ክርዳእካ ትደሊ። ስለዚ ዝያዳ ኣብ ቋንቋ ሂብካ፣ ነቲ ቋንቋ ፕራክቲካል ትምሃሮ ትኽእል። ስለዚ ብእንግሊሽ እንዳሓሰብካ፣ ብእንግሊሽ እንዳዘረብካ፣ እንግሊሽ እንዳሰማዕካ ዝያዳ ምልከት ኣብ ምጥራይ ሓጋዚ ስለ ዝኾነ፣ በዚ መልክዕ ይሰርሕ ኣሎ። ኣብቲ ዋትሳፕ ግሩፕ ክኣቱ ዝደለየ እውን ብፍሉይ መገዲ ኣብ ዲስክሪፕሽን ገዲፎም ኣለዉ፣ ሓቲቶም ክኣትዉ ይኽእሉ እዮም። ቤዚክሊ ግን ነቶም ተምሃሮ ጥራሕ እዩ። ስለዚ ናብ ትምህርትና፣ who cooks in your home? Who cooks in your home? ኣብ ገዛኹም መን እዩ መግቢ ዝሰርሕ ንምባል። Who sweeps the floor? Who sweeps the floor? ምድሪ ዝኹስትር መን እዩ? እዘን ክልተ እዚአን ከም መእተዊ ኮናና፣ ነቲ ዝቕፅል ካልኣይ ክፋል ናይዚ ቪድዮ ማለት እዩ። ናይዚ ናይ ሾፒንግ ወዳና መጀመርያ እቶም ሓረጋት ምስ ምስራሕ፣ ምስ ኣብ ገዛ ዝምልከት ዕዮታት ወይ ስራሕ ገዛ ምስ ዝምልከት ኩሉ ዘሎ ሓረጋት ዝርዝር ክህልወና እዩ። ድሕሪኡ ሓደ ክልተ ሓፀርቲ ዳያሎግ ክህልወና እዩ። Okay, let's see. Going to the market in Kampala. ነቲ ሾፒንግ ዝምልከት ሓደ ክልተ ዳያሎግ ንርኢ ቅድም። Going to the market in Kampala. መጀመርያ ካብ ትራንስፖርት ጀሚርና። ትራንስፖርት፣ ዝበዝሕ ትራንስፖርት ብሞተር ሳይክል እዩ ካምፓላ ንኣብነት። ስለዚ ምስቲ ናይ ትራንስፖርት ሰርቪስ ዝህበና ሰብ ካብ ንገብሮ ዝርርብ ንጀምር። Helen and the boda man. እተን ሞተር ሳይክል ቦዳ እየን ዝበሃላ፣ in fact ኣብ ካምፓላ። ስለዚ boda man means the man who gives you transport service using a motorcycle. Helen, boda. Boda man, yes. Helen, I want to go to Awino. Awino is a market. Boda man, 5,000. 5,000 እቲ ናይ ትራንስፖርት ፊ ምዃኑ እዩ። Helen, that's too much. Can I give you 3,000? That's too much. ሓሙሽተ በዚሑ። 3,000 ክህበካ? Boda man, make four, madam, make four. Add 1,000. ሓንቲ ቅርሺ ወስኺ። ኣርባዕተ ግበርዮ። Helen, no, Awino is not far. No, Awino ርሑቕ ኣይኮነን። ካብ ሰለስተ ንላዕሊ ይከፍል እዩ ምባል እዩ። Boda man, okay, sit. Let's go. Okay, maybe. Wait. Okay. Helen in Awino market again. Helen, do you have avocado? Shopkeeper, yes, here you are. Do you have ኢልና ክንጅምር ፅቡቅ እዩ። ኣብ ዝኾነ ነገር ከም ዘሎ ንምርግጋፅ፣ do you have avocado? Do you have banana? Do you have cabbage? Whatever we need. ዘድልየ ነገር do you have ኣለኩም ዶ ምባል እዩ። Yes, here you are. Here you are ንብል ሓደ ነገር ብኢድና ሒዝና ክነቐብሎ ከለና ሰብ እንሀልካ ንምባል። Helen, this is not ripe enough. I want it for juice. እዚ ኣይበሰለን፣ ንፅሟቕ እየ ደልዮ። This is not ripe enough. In fact, ኣብ ካምፓላ they don't say ripe, they say ready. This is ready. It's not ready. Okay. Shopkeeper, okay, what about this one? What about this one? ንሓደ ሰብ ሓደ ነገር ኣርኢናዮ ምቕባል ምስ ኣበዮ ንዑ መሊስና ካልእ ከነርእዮ ከለና ንጥቀመሉ ቋንቋ። What about this one? እዚ ኸ ንምባል። Helen, good. I also want some vegetables. Shopkeeper, I have dodo. Helen, what is dodo? Vegetable, this one. ዓይነት ሓምሊ እዩ እዚ ኢሉ የርእያ። Anything else? ካልእ ኸ? No, I want cabbage and lettuce. I want cabbage and lettuce. ነቲ ዶዶ ኣይፈለጠቶን፣ ኣይደለየቶን። I want cabbage and lettuce. ካቤጅ ከምኡውን ሌቱስ ሰላጣ ይድልየኒ። I also want papaya, banana and apples. Papaya, banana and apples. Papaya, ፓፓያ እዩ። Banana is same in ትግርኛ። Apples ቱፋሕ። Here you are. ንህልኪ ክህባ ከሎ ዝብሎ እዚ። ሄለን፣ thanks. Where do I get meat? ምስ ወደት ስጋ ኣበይ ረክብ? Where do I get meat? ሓበሬታ ትሓተላ ማለት እዩ። Go straight ትኸይድ ከይዲ፣ turn left on the second corner. በታ ካልኣይቲ ፀጋም ትወይ። Thanks again. Have a nice day. ኣብዚ ንወዲያ ማለት እዩ። Then let's see at the butcheries. Butchery እንዳ ስጋ ማለት እዩ፣ ወይ ስጋ ዝሽየጠሉ ቦታ። ሄለን፣ give me 1 kilo of meat, please. How much is it? 1 ኪሎ ስጋ ሃበኒ። ክንደይ እዩ? Okay. Meat is 15,000 a kilo. ንኪሎ 15። ሄለን፣ this has too much bone. ስጋ ማለት እዩ። This has too much bone. ዓፅምቲ በዚሑ እዩ። You want beef? Beef is 18,000. ስጋ ጥራሕ ተደሊኺ፣ ዓፅሚ ዘይብሉ፣ 18። What's the difference? What's the difference? ብለላ ሕጂ፣ normally, beef and meat ስለ ዝበለ፣ meat ክብሉ ከለዉ ምስ ዓፅሚ ብኻ፣ beef ክብሉ ከለዉ ግን እቲ ዓፅሚ ዘይብሉ ስጋ ንምባል ስለ ዝጥቀሙ እዩ። Okay? This has no bones, he said. Okay, here you are. Okay, here you are. Do you have change? Yes. Here is your balance. ማልስ ኣለካ ድዩ? ኢላ 10 ሂባቶ። ክልተ። Yes, here is your balance. Balance ማልስ ማለት እዩ። 2,000 ይህባ ማለት። Thanks, have a good day. Thanks, have a good day. ኣብዚ እውን ወዲያ። Okay. So, next, let's see the daily chores. እቲ መዓልታዊ ኣብ ገዛ፣ ኣድካሚ ዝበሃል actually ብዙሕ ዘይፍቶ ስራሕ፣ ግን ግድነት ዝኾነ ስራሓት፣ daily chores ዝበሃል መዓልታዊ፣ ክፍፀም ዘለዎ ስራሓት፣ ምስ ምፅራይ፣ ምስ መግቢ ምስራሕ፣ ምስ ገለ ዝተሓዝ ማለት እዩ። መጀመርያ እተን ሓረጋት ንርኣየን፣ ድሓር ሓፀርቲ ዳያሎግ ጌርና ክንዓፁ ኢና። Sweeping and mopping the floor. Sweeping and mopping the floor. Sweeping ምኹስታር እዩ፣ mopping ምውልዋል እዩ። ምኹስታርን ምውልዋልን ምድሪ ቤት፣ the floor. Vacuuming the rugs and carpet. እቲ ምንፃፍ፣ ራግ እቲ ንኣሽቱ ኮይኑ ንመንገፊ ገለ ንጥቀመሉ እዩ። ካርፔት ከዓ እቲ ምንፃፍ ብዓብዩ ኣብ ገዛ ንጥቀመሉ። ስለዚ vacuuming ማለት vacuum cleaner ዝበሃል ብንፋስ ጌርካ ነጊፍካ ምፅራይ ማለት እዩ። Vacuuming the rugs and carpets. Washing dishes and kitchenware. Washing dishes፣ ድስቲ ምሕፃብን ካልእ ናይ ክሽነ መሳርሕን ምሕፃብ። Cleaning and disinfecting the kitchen area. ምፅራይን ካብ ኢንፌክሽን ነፃ ክኸውን ገለ ኬሚካል ተጠቂምካ፣ ነፃ ምግባር ነቲ ክሽነ ምስ ምፅራይ ተኣሳሪ እዩ። Disinfecting actually using difficult chemicals to make sure that there is nothing that can infect your food or anything. ነቲ መግቢ ይኹን ንገለ ኢንፌክት ክገብረልካ ዝኽእል ነገር ከም ዘይህሉ ምግባር ማለት እዩ። Doing laundry washing. Doing laundry washing፣ ምሕፃብ ክዳውንቲ። Cleaning litter boxes. Litter፣ እንዳ ጓሓፍ ንበሎ፣ እንዳ ጓሓፍ ምፅራይን፣ ኣብ እንዳ ጓሓፍ ዘሎ ኮንቴንት ምእላይን ነቲ መትሓዚ ምፅራይን ክልቲኡ ይጠቅስ ኣሎ። Preparing and cooking meals፣ ምድላውን ምኽሻን ምግቢ። Cleaning bathrooms፣ መተሓፀቢ ክፍልታትን ሽንቲ ቤትን ምፅራይ። እዚ እቲ home chores ዝበሃል፣ ነዚ ዝምልከት ሓፀርቲ ዳያሎግ ርኢና። In the family, what the family members say to each other. እቶም ስድራ ቤት፣ ኣባላት ስድራ ቤት፣ ኣቦ፣ ኣደ፣ ደቆም ነንሕዶም ዝበሃልዎ ማለት እዩ፣ ምስቲ ስራሕ ብዝተኣሳሰር። Mother, have you made your bed? ዓራት ክንፂፍኪ ዶ? Daughter, yes, mom. እወ። Mother, and don't forget to wash the dishes. እቲ ድስቲ ምሕፃብካ ከይተርስዒ። Don't forget to wash the dishes. ድስታት ምሕፃብ ከይተርስዒ። ሄለን, okay, mom. Who will do the cooking? Okay, mom. ሕራይ። መን መግቢ ክሰርሕ እዩ ወይ መን መግቢ ክሽን እዩ? Mother, don't worry. I'll cook today. ኣይትሸገሪ፣ ኣነ መግቢ ክሰርሕ እየ። ሄለን, what about shopping? ሾፒንግ ከመን ገብር እዩ? Mother, your brother Bini will go shopping. ቢኒ በት ሓደ ኩና ማለት እዩ። Mom, I'm busy. What are you doing? The mother asks. ኣደ, what are you doing? ቢንያም, I'm cleaning my room. It's in a mess. I'm cleaning my room. መደቀሲ የፃሪ ኣለኹ። It's in a mess. ዛሕዛሕ ኢሉ ኣሎ ወይ ተበላሽዩ ኣሎ። ሄለን ኣብ መንጎ እቱ ኢላ፣ You do that later. You are the one who put it in a mess. ዘይባዕልካ ሃሙ ዛሕዛሕ ኣቢልካ፣ ንስኻ ባዕልካ ተፅዮ፣ ዳሕራይ ተፅዮ እሱ። እሱ ቀዳምነት ኣይኮነን ምባል እዩ። ቢኒ፣ Mind your own business. ንሓቱ ስራሕ ስራሕ ዝርኢ። Mind your own business. ስራሕካ ስራሕ ወይ ስራሕ ዝርኢ ማለት እዩ። I'm talking to mom. ምስ ማማ እየ ዛረብ ዘለኹ። ንስኺ ኣይትመልስለይ ዝዓይነቱ። ማዘር፣ She's right. Cleaning your room can wait. ሓቂ እያ። መደቀሲኻ ምፅራይ ክፀንሕ ይኽእል እዩ። እቲ ቀዳምነት ዝወሃቦ ቅድም ንግበር ንምባል። ቢኒ on his way to shopping. ቢኒ ናብ ሾፒንግ ምስ ተበገሰ። ቢኒ፣ Dad, I'm going shopping. Would you like to go with me? ሾፒንግ ከይደ ኣለኹ ባባ፣ ምሳይ ትከይድ ደለኻ? ነቦ ይሓቶ። Dad, No, I'm washing the car. Don't forget your shopping list. ኣነ መኪና ሓፅብ ኣለኹ ከይድኒ፣ ንስኻ ግን ሾፒንግ ሊስት ከይትርስዕ። ሾፒንግ ሊስት እቲ ክንገብሮ ዝሓሰብና ኣስቤዛ ዝርዝር፣ ገለ ነገር ከይንርስዕ መታን ፅሒፍና ንሕዘሉ ወረቐት እዩ ሾፒንግ ሊስት። ሾፒንግ ሊስት ከይትርስዕ። ቢኒ፣ Okay, Dad. And you will help me vacuuming the rugs and carpets. ምስ ተመስከኻ ካርፔት ምንፃፋት ኣብ ምፅራይ ኣብ ምንጋፍን ትሕግዘኒ ኢኻ ኢሉ በዚኣ ወድእ። ስለዚ እቲ ንሾፒንግ and home chores ንዕድጊ ወይ ከዓ ኣስቤዛ ምግባርን፣ ስራሕ ገዛ ዝምልከትን ቋንቋን ክበሃል ዝኽእል ወይ ኣብ መንጎ ፋሚሊ ክበሃልዎ ዝኽእሉን፣ ኣብዚ ወዲአ ኣለኹ። ፕሮባብሊ ሓጋዚ ክኸውን ተስፋ ኣለኒ። ብኻልእ ቪድዮ ናይ ቋንቋ ይኹን ናይ ምንቕቓሕ ቪድዮ ስጋዕ ንራኸብ። Have a nice time.